ሰላም ሰላም ክቡራት ተኸታተልቲ ካሲት ሚድያ፣ ከመይ ትቕንዩ፣ ከመይ ትህልዉ? ንሎም መዓልቲ ሓንቲ መደብ ሒዘ ኣለኹ ብዛዕባ እዚ ናይ ኣሜሪካ ፕሮሰስ ዌልካም ኮርፕስ እዩ። ኣብ ዝሓለፈ ክልተ ሰለስተ መዓልቲ ብዛዕባ እዚ መደብ ኣብ ቲክቶክ ይኹን ኣብ ዝኾነ ማሕበራዊ መራኸቢታት ተጀሚሩ ክበሃል ቀንዩ እሞ ከመይ እዩ፣ ኣይናይ ጀሚሩ፣ ቁሩብ ሕፅር ዝበለ ቪድዮ ክሰርሕ እየ፣ ተኸታተሉኒ። ብመጀመርያ ዌልካም ኮርፕስ እንታይ ማለት እዩ ብዝብል ሕፅር ዝበለ መልሲ ንምሃብ ማለት እዩ። ልክዕ ከምቲ ናይ ካናዳ ብግሩፕ ፋይቭ ዝካየድ ሓሙሽተ ሰባት ኣኪቦም ስፖንሰር ዝገብርዎ ወይ ድማ ዝምውልዎ ናይ ስደተኛታት ሪሰትልመንት ናብ ኣሜሪካ ዝግበር መስርሕ እዩ። ዌልካም ኮርፕስ ኣብ ክልተ ፌዝ ገጽ ተመቒሉ ዝካየድ መስርሕ ምቕባል ስደተኛታት ሪሰትልመንት እዩ። ፈርስት ኤንድ ሰከንድ ፌዝ ተባሂሉ ድማ ይጽዋዕ። ፈርስት ፌዝ እንታይ ማለት እዩ ምስ ንርኢ፣ ሓሙሽተ ወለንታውያን ዜጋታት ኣሜሪካ ሓደ ግሩፕ ወይ ጉጅለ ብምዃን ንሓደ ስደተኛ ይኹን ስድራ ቤት ብምምዋል ስፖንሰር ብምግባር ናብ ኣሜሪካ ዘምጽሉ መስርሕ እዩ። ኣብዚ ክንርድኦ ዘለናን ጸቒጢ ክዛረበሉ ዝደሊ ግን መንግስቲ ኣሜሪካ ዝሃበካ ስደተኛ ወዲ ዝኾነት ሃገር፣ ኢትዮጵያዊ፣ ኤርትራዊ፣ ሶማላዊ፣ ሶርያዊ ይኹን ኣፍጋኒስታን ወዘተ መን ምዃኑ ዘይትፈልጦ ኢኻ ከተእንግድ ትሕተት። ዳርጋ ሓውሲ ግብረ ሰናይ ክንብላ ንኽእል ማለት እዩ። ሰከንድ ፌዝ ክንብል ከለና ድማ ብተመሳሳሊ ሓሙሽተ ወለንታውያን ዜጋታት ኣሜሪካ ዝደለይዎ ሰብ፣ ሓውኻ፣ ሓብትኻ፣ ካልእ ቤተሰብ፣ ማንም ይኹን ሰብ ስፖንሰር ክትገብር እትኽእለሉ ኣገባብ እዩ። ስለዚ ዌልካም ኮርፕስ ተጀሚሩ ንዝብል ሕቶ እወን ኣይፋልን እዩ እቲ መልሲ። ምኽንያቱ እቲ ተጀሚሩ ዝበሃል ዘሎ እቲ ቀዳማይ ፌዝ ስለ ዝኾነ፣ እዚ ኣገባብ ድማ ዝደለኻዮ ቤተሰብካ ከተምጽኣሉ ስለ ዘይትኽእል እዩ። እቲ ካልኣይ ፌዝ መዓስ ከም ዝጅምር ርጉጽ ሓበሬታ የለን። ኣብ ዝሓጸረ ግዜ ክጅምር ምዃኑ ጥራይ እዩ እቲ ኣብ መርበብ ሓበሬታ ዌልካም ኮርፕስ ተጻሒፉ ንረኽቦ። ናይ ዌልካም ኮርፕስ ቅኑዕ ሓበሬታ ምስ ትደልዩ፣ ኣብዛ ኣኸቢበላ ዘለኹ ዌልካም ኮርፕስ ኢሜይልስ ኤንድ ኒውስሌተርስ ሳይን ኣፕ ብምግባር ሓበሬታ ክትረኽቡ ትኽእሉ ኢኹም።